ይኣክል። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ብመሕዘኒ ዝኾነ ምድላው ሊብያ እየ መፂአልኩም ዘለኹም። Six people have died and 40 migrants are missing after a boat got into difficulties off the Italian island of Lampedusa. According to the UN Refugee Agency, the boat started ከምኡ ድማ ካልኦት መድሓኒት ዝሰኣኑ ከምኡውን ሕክምና ዝሰኣኑ እናተሳቐዩ እናሞቱ እዮም ዝርከቡ ኣብ ሊብያ ማለት እዩ። ሓንቲ ጥንስቲ ኣብ ኣፍ ደገ ኢምስኣር ሕክምና ስኢና መይታ። ሓደ ከምኡ መድሃኒት ስኢኑ መይቱ። እዚኣቶምን ካልኦትን ምድላው ሒዘ መፅእ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ተተመችኩም ሳብስክራይብ እና ላይክ ምግባር ከይትረስዑ። ሰናይ ምክትታል። ኣታ ፈጣሪ ስደቱ ኣኽሎ ጸገም ተሩ ክኢልዎ ኣሎ። ኣሕዋት በሊስኩ ናብ ምድላውና ክወስደኩም እሞ እዞም ስደተኛታት ካብ ሊብያ ተበጊሳ ናብ ኢጣሊ ትኣቱ ዝነበረት ሓንቲ ጀልባ ተገልቢጣ ማለት እዩ፣ ኣጥሒላ። ካብኣቶም ሽዱሽተ ክሞቱ ከለዉ እቶም 40 ድማ ክሳብ ሕዚ ሃለዋቶም ኣይተገነዩን ይብሉና ኣለዉ። Six people have died and 40 migrants are missing after a boat got into difficulties off the Italian island of Lampedusa. According to the UN Refugee Agency, the boat started to deflate a few hours after setting off. Officials said another 10 people, including four women, were rescued yesterday and brought ashore. The Red Cross said the survivors were in good physical condition and were being given psychological care. ኣሕዋት ከም ዝረኣኹም ኣብዚ ቪድዮ ማለት እዩ፣ ካብ ሊብያ ተበጊሳ ጣልያን ክትዓርፍ ዝነበረት ሓንቲ ጀልባ ተገልቢጣ ኣብኡ ዝነበሩ ስደተኛታት ጠሊቖም ጥሒሎም ማለት እዩ። ካብኣቶም ሽዱሽተ ክሞቱ ከለዉ 40 ድማ ክሳብ ሕዚ ኣይተረኸቡን እዩ ዝብለና ዘሎ። ያው ዝተወሰኑ ድማ ጥኑሳት ዝርከብዎም ህፃውንትን ካልኦትን ድማ ኣድሒኖም ኣለዉ ዝብል ሓበሬታ እዩ ተዘርጊሑ ዘሎ። ኣሕዋት እስኪ ንቐፅል። በሽተኞች እባካችሁ፣ የቲቢ በሽተኞች የሆናችሁ ወይ ደግሞ በአጠገባችሁ የምታውቁት የቲቢ በሽተኛ ካለ፣ ያው ሕክምናውንና መድኃኒቱን የሚሰጡት ድርጅቶች ስራ ስላቆሙም ስለተዘጉም በአሁኑ ሰዓት ቁጭ ብላችሁ በመድኃኒት እጦት ከመሞት በተቻላችሁ መጠን ወደ መንግስታዊው የቲቢን የሚመለከተው ሆስፒታል ደረን በመሄድ መድኃኒታችሁን እዛ ሄዳችሁ ውሰዱ፣ ይሰጣሉ። በተቻላችሁ መጠን በምታውቁት ታክሲ ወይም በምታውቁት መኪና አድርጋችሁ ብትሄዱ ለጥንቃቄ ያህል። ሓንቲ ጥንስቲ ኣብ ኣፍ ደገ ኢምስኣር ሕክምና ስኢና መይታ። ሓደ ከምኡ መድሃኒት ስኢኑ መይቱ። ክልተ ሬሳ ብሓንቲ መዓልቲ። ወይ የሕዋትና ደቂ በአሁኑ ሰዓት ኣሕዋት ከም ዝሰምዕዎም ዘለኹም እዩ እዚ ቪድዮ እዚ፣ ያው እቲ ናይ ሞኒካ ማለት እዩ። ያው ዝቐነየ እኳ እንተኾነ ዋላ ሰሙን ይግበር፣ ግን እቲ ኣብኡ ዘሎ ህዝብና፣ እቲ ኣብኡ ዘሎ መንእሰይ ኣሕዋትና ኩላቶም ማለት እዩ፣ ሰኣን መድሓኒትን ሰኣን ሕክምናን ይሞቱ ኣለዉ። ሕዚ እውን መዓልቲ ብመዓልቲ ስደተኛታት እናሞቱ ሬሳታት እናተቆፀረ እዩ ዝሓድር ዘሎ እዮም ዝብሉና ዘለዉ እዞም ኣብኡ ዘለዉ ከባቢ ማለት እዩ። ሕዚ ከምቲ ዝበለትና እዛ ሓፍትና፣ እዚ ሓደ ናይ ቲቢ መድሓኒት ይወስድ ነይሩ። እቲ መድሓኒቱ ምስ ወደአ ድማ ሞይቱ ኣሎ። እታ ሓንቲ ድማ ጥንስቲ እያ ነይራ፣ እታ ኣደ ማለት እዩ። ያው መድሓኒት ሕክምና ስለ ዝሰኣነት እያ ኣብ ሕርሲ ሞይታ ዘላ ትብለና ዘላ። እና ኣሕዋትና ብዝኸኣልናዮ መጠን ንክድሕኑ ካብዚ ኩነታት ካብዚ ሕማቕ ቦታ እዚ ክሳብ ዝወፁ ማለት እዩ ኩላትና ድምፂ ምዃን ኣይንረስዕ ክብለኩም ይደሊ። ሕዚ እውን ብዝተጠናኸረን ብዝተወደበን መልክዑ ድምፅና ነስምዕ እሞ እቶም ኣብኡ ዘለዉ ተሰዲዶም ዘለዉ ተጋሩን ኤርትራውያንን ካልኦት ስደተኛታትን ኣሕዋትና ብሰላም ናብ ዝደለይዎ ውሑስ ዝኾነ ቦታ ንኽበፅሑ ማለት እዩ። ኣሕዋት እስኪ ንቐፅል። እዚ ሓውና ብዙሕ ዝነግረና ሓደ ሓደ ሓድሽ ነገራት ኣሎ እሞ ንስማዓዮ፣ ድሓር ክትርጉመልኩም እየ። ባለው ወቅታዊ ሁኔታ በስደተኞች ዙሪያ ባለው ችግሮችና ባለው ጫና ብዙዎቻችሁ ስጋት ላይ እንዳላችሁ፣ ብዙዎቻችሁ ጭንቀት ላይ እንዳላችሁ፣ በአሁን ሰዓት ካለው ውሳኔዎችና ጫና አንጻር የደህንነትና የሴፍቲ ጉዳይ ብዙዎቻችሁ ስለ አፈሳም ስለመታሰሩም ጭንቀት ላይ እንዳላችሁ ይገባኛል። ከዛ ባሻገር ደግሞ የታመሙ ሕክምና እጦት ያለባቸው ሰዎች፣ በጣም የሕክምና አስቸኳይ ኢመርጀንሲ ሕክምና የሚያስፈልጋቸው ሰዎች፣ ነፍሰ ጡርም የቲቢ በሽተኛዎችም እና ስፔሻሊ ደግሞ ከመንግስት በተነሱት ጫናና ውሳኔዎች፣ በጣም ከባድ ከባድ ውሳኔዎች በስደተኞች ዙሪያ የሚሰሩት አብዛኛው ኦልሞስት ሁሉም ኤንጂኦዎች ማለት ይቻላል ድርጅቶች የተዘጉና በጣም በከባድ ሁኔታ ላይ ስደተኛው እንደሚገኝ፣ ለሚመጡት ቀናቶችም ነገሮች ሊከፉ እንደሚችሉ በዚህ ዙሪያና በመንግስት በኩል የተሰጠው መግለጫ፣ በድርጅቶች በኩል ያለው ሁኔታ እናም የስደተኞቹ ሁኔታ ምን ላይ ነው እና ምን ይከሰታል፣ ምን የዩኤንኤችሲአር ቢሮ በራፍ ላይ ሰልፍ ለመውጣት ታቅዷል። ሰልፍ የሚወጡት ደግሞ ስደተኛን አንፈልግም የሚሉ ዜጎች ናቸው። ኣሕዋት፣ እንታይ እዩ ዝብለና ዘሎ እዚ ሓውና መሲልኩም? እቶም ኣብ ሊብያ ዘለዉ እቶም ዜጋታቶም ስደተኛታት ኣይንደልን ዝብል ናብ UNHCR ከይዶም ሰላማዊ ሰልፊ ክገብሩ ተዘጋጅዮም ከም ዘለዉ፣ ከምኡ ድማ ገይሮም ከም ዝኾነ ዝኾነ ቪድዮ ዘርእየኩም ኣለኒ ቀፂሉ ማለት እዩ። እቶም ኣብኡ ዘለኹም ድማ ብዝኸኣልኩሞ መጠን ሕዚ እውን ተጠንቀቑ። እቲ ግፋ ቀፂሉ እዩ ዘሎ። እቶም ሰባት እውን ብጣዕሚ ጠንካራ ዝበሃል ውሳነ እዮም ኣሕሊፎም ዘለዉ፣ እቲ መንግስቲ ናይቲ ዓዲ ማለት እዩ። እቶም ኣብኡ ዝሰርሑ ዝነበሩ ናይ ሓገዝ ስራሕትታት ናይ UN ገለመለ ዝድግፍዎም ዝነበሩ ማለት እዩ፣ ንሳቶም እውን ተዓፅዮም እዮም ዘለዉ እና ኩላቶም ኣብ ችግር እዮም ዝርከቡ። ንሳቶም እውን ነቲ ስደተኛ ሓገዝ ክህቡ ኣይከኣሉን ብሰንኪ ትእዛዝ ናይቲ መንግስቲ ናይቲ ሃገር ማለት እዩ። ክቡራት ኣሕዋተይ፣ ኣቱም ብቲቢ ብካሊእ መድሓኒታት መድሓኒት እናወሰድኩም ፀኒሕኩም ሕዚ ተቋሪፅኩም ኣብ ኣፋፍ ሞት ትርከቡ ከዓ ካብ መድሓኒት ስኢንኩም እትሞቱ ተጠንቂቕኩም ብናይ ባዕልኹም ታክሲ ብትፈልጥዎ ማለት እዩ ናብቲ ናይ መንግስቲ ይኹን ናይ ግሊ ሕክምና እናኸድኩም መድሓኒት ብዝኸኣልኩሞ መጠን ተጠንቂቕኩም ተትወስዱ ካብ እናረኣኹሞ ትሞቱ ማለት እዩ እዩ ዝብለና ዘሎ እዚ ሓውና። እስኪ ሊብያውያን ሕዚ እውን ሊብያ ናይ ሊብያውያን እያ ይብሉና ኣለዉ። ሰልፊ ገይሮም ኣለዉ ኣብ UNHCR በሪ ማለት እዩ። ንርኣዮ እስኪ እዚ ቪድዮ። ليبيا للليبيين. ሌላው ቀጣዩ ስለ ነፍሰ ጡር እህቶቻችን፣ ነፍሰ ጡር እህቶቻችን በአሁኑ ሰዓት እርዳታ የሚሰጥ አምቡላንስም ሆነ የሕክምና አገልግሎት የሚሰጡ ድርጅቶች ስለሌሉ፣ እባካችሁ በተቻላችሁ መጠን የጋብቻ ወረቀት ቢኖራችሁ የተመረጠ ነው። ለምን መንግስታዊም ሆነ መንግስታዊ እንኳን ብዙ መስተንግዶ ሊሰጧችሁ አይችሉም። ግን በአትሊስት በግል እንኳን ለመውለድ ስትሄዱ ያለ የጋብቻ ወረቀት የሚቀበሏችሁ ሆስፒታሎች ስለማይኖሩ የግድ የጋብቻ ወረቀት በተለያየ በሆነ መንገድ ብታዘጋጁ ጥሩ ነው ባይ ነኝ። እወ፣ እዚ ሕዚ እውን እንታይ እዩ ዝብል ዘሎ? ኣትን ጥኑሳት ኣዴታት ኣብኡ ዘለኽን ድማ ናብ ሕክምና ክትኸዳ ከለኽን ኣምቡላንስ ኮነ ካልኦት ሓገዝ ዝህቡ ሓገዝቲ ትካላት ድርጅታት ስለ ዘየለዉ ተዓፅዮም ስለ ዝኾኑ ካብ ሱቕ ኢልክን ትሞታ ወይ ከዓ ሓጋዝ ዘይብልክን ኣብ ካልእ ካብ ትወልዳ ናብ ሕክምና ናብቲ ናይ ግሊ ይኹን ናይ መንግስቲ ክትኸዳ ከለኽን ብዝኸኣልክንኦ መጠን ናይ እንታይ እዩ ዝበሃል ናይ በዓል ቤት ወረቐት፣ ናይ መርዓ ወረቐት፣ ናይ መርዓ ምስክር ወረቐት ብዝኸኣልክንኦ ኣስሪሕኽን ወይ ከዓ ካልእ ጌርክን ድዩ ናብኡ ተትኸዳ ይምረፅ። ብዘይ ንሱ ከተኣናግዱኽን ስለ ዘይኽእሉ ማለት እዩ እዩ ዝብለና ዘሎ እዚ ሓውና። እሺ ንቐፅል። Stop attack migrants refugee in Libya. ሊብያ ላይ የሚደረገው የስደተኞች ጥቃት ይቁም። ኣብ ልዕሊ ስደተኛታት ሊብያ ዝግበር ጥቕዓት ጠጠው ይበል። ኣብ ሳውዲ፣ ኣብ የመን፣ ኣብ ኩሉ ዝግበር ናይ ስደተኛታት ጥቕዓት ጠጠው ይበል። እዚ ፖለቲካ ኣይኮነን። ኣብ ዝኾነ ይኹን ክፍለ ዓለም ዘለዉ ኤርትራውያን ይኹን ተጋሩ ይኹን ኢትዮጵያውያን ስደተኛታት ኣሕዋት ኩላትና። ኤስ ይኽስሙ፣ እዚ ይኽስሙ። እወ፣ ኣብ ኩሉ ዓይነት ዓለም፣ ኣብ ኩሉ ኩርናዓት ዓለም ዝርከቡ ስደተኛታት ኣሕዋትና፣ ትግራዋይ፣ ኤርትራዊ፣ ኢትዮጵያዊ ወይ ከዓ ካሊእ ሶማልያዊ፣ ሱዳናዊ ካሊእ ከይበልና፣ ሪፊውጂ ኣይትቕተሉ፣ ኣይተሳቕዩ ማለት it's not a politics። So እዞም ስደተኛታት ዝሓሸ ኑሮ ደልዮም ደኣ፣ ተሸጊሮም ደኣ እምበር፣ ምቹው ኩነታት ስኢኖም ደኣ እምበር፣ ኣብ ዓዶም ክነብሩ ፈትዮም፣ ጸሊኦም ኣይኮኑን። እና ብዝኸኣልናዮ መጠን ኩላትና ድምፅና ነስምዕ ክብለኩም ይደሊ። ኣቱም ድምፂ ተስምዑ ዘለኹም፣ ኣቱም ሰልፊ ትገብሩ ዘለኹም ድማ ከመስግነኩም ይደሊ በዚ ኣጋጣሚ። ሕዚ እውን ፃዕርኹም ድምፅኹም ቀፃሊ ይኹን ክሳብ እቶም ስደተኛታት ኣብ ቶርቸር፣ ኣብ ስቓይ፣ ኣብ ሞት፣ ኣብ ግርፋት ዘለዉ ኣሕዋትና ኩላቶም ናፃ ክሳብ ዝወፁ ማለት እዩ። እስኪ ሕዚ ከዓ ብዛዕባ ናይ ሊብያን እዞም ስደተኛታት ኣሕዋትናን እዚ ካብ በልኩ፣ ናብ ካልእ ምድላዋት ናይ ሓፀርቲ መስሓቅትን መምሃርትን ዝኾኑ ምድላዋት ከዓ ከሕልፈኩም ሓቢርና ንስማዓዮ። ኤስ። እስከ ድገፎ፣ ድግፍ፣ ድግፍ እስከ ብሎ ናይ ቅድሚኡ ክርእዮ። ኤስ። እዎ፣ ብክልተ ኢዱ ሒዝካ እስከ ንግፍ ኣብሎ። ኤስ። ሓንቲ እኮ ኣሕዋት፣ እንታይ እያ ክትርእየሉ? ምግናይ፣ ኤስ ዳደይ ጽቡቕ። ሞ ኤስ እዩ፣ ኤስ ይመልስ ኣነ። እዚኣ ዳ ናይ ወደይ ትመስል። ስቕ እንበል፣ ባዕሲላ ደንቆሮ። ዓቢ ገለ። ኣታ ሸላ እምባይ ትዛረብ ብጥሪኡ፣ ፎ። ኣታ ቲኻ ተስኻ ኣፍ ልቢ ክትገብር ኢኻ። እንታይ? ዋ፣ ከምኡ ዶ ይበሃል? ከምኡ ኢልካ ክንደይ ቪድዮ ምሊእካ ኣለኻ? ዋ፣ ሙጥራ ናበይ ጥራይ ተማዕድዋ። እሞ ኣነ ቪድዮ ቀዳሕ እንዴ? መን ሓቲትካ ሕጂ ንእሽተይ ድዩ ገጅፍ ኢሉስ መን ሓቲትካ ደይ ተዛረበ ትመልእ? ትዛረብ። እንታይ ማለት እዩ ወዲ? ባ። ውፅኢ። ውፅእ ባ። ጽናሕ ሕራይ። ኣሕዋት ኣቱም በይዛኹም ኣቱም ካሜራ ማለት ኣብ ቲክቶክ ዘለኹም ሪከርድ ትገብሩ እኮ በቃ ናፅነቶም እኮ ስኢንኩሞም። ኣቱም ሰባት እንታይ ኢና ንገብሮ? ሕዚ ኣብዚ ሲ ተሓቢኦም እዮም ዘለዉ ገፆም ከይረአ። ግን እንታይ እሞ ሓደ ግዜ ተቐዲሖም ስለ ዝኾነ ሕዚ ተሓቢኦም ኣይተሓቡን መቸም። ግን ብጣዕሚ ዝገርም ብጣዕሚ ዘሕዝነካ ኣብ ቲክቶክ ኣብ ሶሻል ሚድያ ዝበሃልን ዘይበሃልን ነገራት እናፈለጥና ተንኸይድ ግን ፅቡቕ እዩ ኣሕዋት። እንታይ የምፅኦ ካብ ድሓር ትሸማቐቑ ተሓፍሩ ወይ ከዓ ካልእ መጀመርያ ተጠንቂቕኩም ትዛረቡ እሞ ካብኡ ፈጨጭ ኢልኩም ዝቐድሐ ይቕድሓዮ ፀገም የለን። ፅቡቕ እንድሕር ትዛረቡ ኮይንኩም ኩሉ ግዜ ፅቡቕ እዩ። ሕማቕ እንድሕር ትዛረብ ግን ያው ሕማቕ እዩ እና ዝቐድሕ ኢላ ክሳብ ዝውድእ ከም ዝበል ኣሕዋት ኣለኹ ይብሎም ኣሎ ይቐድሖም ኣሎ። ሚዘጠን ኣደራጅ ብጣዕሚ ዝገርም። ብቻ ኣብዚ እንታይ ድየ መልእክቲ ክመሓላልፍ ዝደሊ ኣሕዋት፣ ኣቶም ኣብ ሶሻል ሚድያ ኣብ ቲክቶክ ኣብ ካልእ ሶሻል ሚድያ ላይቭ ትኾኑ ወይ ከዓ ፖስት ትገብሩ ማለት እዩ ትዛረቡ እውን ትኾንዎ ነገራት እናፈለጥኩም ብስነ ስርዓት ምሳኹም ምስቲ ፐርሰናሊቲ ያው ዝጠዓዓም ክኸውን እኒኦ ክብለኩም ይደሊ። እስኪ ደሓን ንሕለፍ። ኣብዚ እኒኦ ክልተ መርዑት ከዓ እንታይ ዓይነት ኢቨንት ድዩ እኒኦዎም ትብሉ ኢኹም፣ ትግረሙ ኢኹም፣ ረኣይዎ። Guutanii seenaa jiranii ajabajaba ajabajaba. Habibi. Lashanta fi haama haama seene se'amu. Hollate hollachiise qaba inki inki inki. እንታይ እዩ ዝመርዓወ እቶም ሰባት? ከመይ ዓይነት መርዓዊ ድዩ ወይስ ናይ ልቡ ድዩ ግን መፂኡ ኣሎ ከምዚ ዓይነት ኣካይዳ ክኸይድ ወይ ከዓ እንታይ ይስዕስዕ ድዩ ዘሎ ጭፈራ ድዩ ዘይንፈልጦ ዓይነት ጭፈራ ድማ ይኸውን። ነታ ጓል ኣንስተይቲ ነታ መርዓት ዘይፍቀደላ ምናልባት ንዕኡ ዝፍቀደሉ ክኸውን እንተኾይኑ ማለት እየ። እምበር ኣነ ብጣዕሚ እዩ ገሪሙኒ። እስኪ ደሓን ሕዚ ከዓ ጣጣ መዓንዱ ኣብ ኤሪ ቲቪ ተራኢኻ እናበሉ እናዕበድዎ እዮም ዝርከቡ። እስኪ ንስማዕ እንታይ እዩ ሪኣክሽን። ኣብ ኤሪ ቲቪ ተራኢኻ ኣብ ቅድሚ ኣምላኽ ካብ ልቢ ዲኺ ናይ ብሓቂ በሊ። እንታይ ክዛረብ ዘለኺ? ናይ ብሓቂ እዩ። ኣብ ኤሪ ቲቪ መን ኣውፂኒ ደኣ? ናይ ብሓቂ ውይ ናይ ብሓቂ እየ። ኣበየናይ ታባ እስከ ጸሓፈለይ፣ ጸሓፍለይ እስከ ቻነል ኣብ ምንታይ ኣበየናይ ሸው ተባሂላ ኣላ? ብዛዕባ እንታይ እናተዛረብኩ ኣብ ኤርትራ ኣምፂኦም እንዳ ብኸመይ? ዋላ ተዛሪቦምለይ ከም ጣጣ መዓንዱ ገለገለ ኢሎም ተዛሪቦምለይ ዋላ እንታይ? ብኸመይ እዩ? ኣብይ ኣሕመድ ምስ እወ እንታይ ደኣ እንታይ ከም ጣጣ መዓንዱ ኩኑ። ቅድሚ ሕዚ እንታይ ኢኻ ኢልካና ዝነበርካ? ኩላ ቲሸርት ኣብ ኣስመራ ዘላሲ ጣጣ መዓንዱ ጣጣ መዓንዱ ዝብል ቲሸርት ኣስርሓ እያ ተኸዲና ዘላ ደይበልካና? እንታይ ደኣ እሞ ፈሚስካያ? ኣብ ኣስመራ ሙሉእ ተቖጻጺረዮ እየ ስለ ዝበልካና ሕዚ ከዓ ኣብ ኤሪ ቲቪ ኣምፂኦምኻ ይኾኑ ንጣጣ መዓንዱ። ኣይ ደሓን እስኪ ኣዱ ብሊና ከዓ ኣብይ ኣሕመድ ፖለቲካ ፈሪሳቶ እያ ምስ ኢሳያስ ኣፈወርቂ ዲፕሎማሲያዊ ርክብ ይገብር ኣሎ ገለ ትብለና ኣላ። እስከ ነስማዓያ። ኢሳያስ ሕጂ ዲፕሎማሲ ገብር ኣሎ ኣይተዋፅኣንን እያ ኢሉ ንጌታቸው ቁረብ ኢሉ ጋቢ ሂቡ ፋኒዎ ለንቅነ ርኢኹም ኢኹም። ፖለቲካ መይታ። ፖለቲካ ኣብ ኢድ ሻዕብያ እያ ዘላ ናይ ሙሉእ ቀርኒ ኣፍሪቃ። መንእሰይ ተመሃር፣ ባይታ ናይ ፖለቲካ ክትረክብ ተደሊኻ ተመሃር፣ ስራሕ፣ ገንዘብ ሓዝ፣ ምስ ኤምባሲ ተለማሊምካ ዓድኻ ኣቲኻ ኣቦኻን ኣዴኻን ብህይወት ተለዉ ረኣዮም ቅበሮም። ተወዲኣ። ትሰምዑ ኣለኹም ዲኹም? ፖለቲከኛ ዲና ክንብላ ኣክቲቪስት ኣዱ ብሊና ሕዚ ናይ ኣብይ ኣሕመድ ፖለቲካ ያው ከምዚ በቃ ገለመለ ኢላ ኣላ ብቻ ዝረዝራ። ካብኡ እታ መንእሰይ ከዓ ኣብ ደገ ዘለኻ ተማሂርካ ናብ ዓድኻ ኺድ ምስ ኤምባሲ ተለማለም ተለማመፅ ገለመለ ማለት እዩ ኣሕዋት። ደሓን እስኪ ኣብዚ እኒኦ እውን እስከ ንስማዓዮ። ሕጂ ንኩለን DDR ክገብረ ኣፈሪምወን። እሞ ወዲ ብሻሻ ዝብልዎ ሓያል ኢታ? ኣታ እዚ ሓያል ኢታ በቃ ጠቕላላ ኢሳያስ እንምሂርዎ እቲ ተንኮልን ጥውልናን። 2 ዓመታት ምሂርዎ እንዲ ኢሳያስ። እቲ ኤርትራውነት ከቢድ እዩ፣ ከቢድ እዩ። ኣቱም ኣሕዋት እንታይ ደኣ ከቢድ እዩ። ያው ወዲ በሻሻ በልኩሞም ኢሳያስ በልኩሞም ካብቲ ንሳቶም ዝደለይዎ ነገር ምስራሕ ንድሕሪት ኣይብሉን ንሳቶም መቸም። እንታይ እሞ እዩ? እንታይ ትርጉም እኒኦ? ካብ ፖለቲካ ከዓ ምንም ዓይነት ትርፊ ስለ ዘይርከብሲ ብዙሕ ነገር ክብል ኢለ ነይረስ ግን ያው ሓዲገዮ ስቕ ኢለ ናቱ እቲ ዝሰማዕኹም ይኣኽለኩም ኢለዋ። እስኪ ሕዚ ከዓ ናይ ሞጌ እኒኦ ሓደ ሓደ ዝብሎም ቃላት ኣለዉ ንስማዓዮም እስኪ። እውን ዜግነት እዩ። መንነት ግን ንሕናን ህዝቢ ትግራይን ሓደ ኢና ዝብል እምነት እዩ ዘለኒ። ከምኡ እዩ ዝርዳእና። ያ ቋንቋና ትግርኛ እዩ። ትግርኛ ኢኻ ትብሎ። ሓደ ሓደ ሰብ ክኸውን ከሎ እንታይ ኢኻ ትብሎ? ትግራዋይ ዝበሃል ሓቂ ዶ? ክባዝሑ ከለዉ እንታይ ትብሎ? ተጋሩ ትብሎ። እዚኣ ከመይ ሓጢኣት ትኸውን ዘላ ክርዳእኒ ይከኣለን። ሓንቲ ክትርዳእኒ ይከኣለን። ከምኡ ዶ ኣይኮነን እቲ ሓቂ? ስቕ ኢለ ክሪኦ ከለኹ ነቲ ናትካ ሓሳብ ብዙሕ ጽቡቕ ነገር ዝብላዕ ሓሳብ ኣለካ። ተረዲእካ ኣለኻ? ተመሳሳሊ ነገር ከ ኣለና ኣነ ንስኻን ማለት ስቕ ኢለ ክሪኦ ከለኹ። ስለዚ ሓደ መዓልቲ እንድሕር ፍቓድካ ኮይኑ መጺና ክንዘራረብ ገለ ነገር ኣሙና ንገብር ማለት እዩ። ግድን እምበር፣ ሞጌ ሓወይ፣ ብዝኾነ እታ ኣብነት ሞጎስ ሕጂ፣ ኣብ ሰዓት እዚ ኣማኒ ኢኻ። ኣብ ሓደ እዋን ዘማሪ ኦርቶዶክስ ኔርካ፣ ኣብ ሓደ እዋን፣ ኣብ እምነት ጥራሕ ኣተኲርካ ኔርካ፣ ኣብ ሓደ እዋን ናብ ፖለቲካ፣ ናብ ናይ ፍትሒ ምድላይ ኣቲኻ። ሕጂ ንስኻ ሰለስተ ሞጎስ ኢኻ። ሕጂ ንሞጎስ ግለጾ ክበሃል ከሎ፣ ካብ ከምዚ ክሳብ ከምዚ ሞጎስ ዲያቆን ኔሩ፣ ካብ ከምዚ ንክምዚ ዓመተ ምህረት ከኣ ኣማኒ ኮይኑ፣ ኣብ ከምዚ ከምዚ እዋን ከኣ ኣብ ናይ ኤርትራ ጉዳይ ኣተኲሩ ክዛረብ ጀሚሩ። ሕጂ እዚ ሞጎስ ሕጂ ኣማኒ ስለ ዘሎ ትማሊ ዲያቆን ኣይነበረን ክንብል ንኽእል ዲና? ተልና ኣይንብልን ኢና። ሞጎስ ሎሚ ስለ ዝተጋግየ ትማሊ ጽቡቕ ኣይነበረን ክንብል ንኽእል ዲና? ኣይንኽእልን ኢና። ካብታ ትማሊ ከምዚኣን ከምዚኣን ጽቡቕ ገይሩ፣ ኣብዚኣን ኣብዚኣን ከምዚኣ ከኣ ተጋግዩ። እወ፣ ትኽክል። ከምዚ ዓይነት የጋጥም እዩ። ደሓን ኣየጋጥምን እኳ ኣይበሃልን ኣሕዋት። እና ያው፣ ንሎማዓንቲ ዝነበረኒ ምድላው ኣብዚ እየ ክዛዝም ኣሕዋት። እቶም ኣብ ሊብያ ዝሳቐዩ፣ ዝግረፉ፣ ዝሞቱ ዘለዉ ኣሕዋትና ድማ ኩሉ ግዜ ከይረብረብና ድምፂ ንኹኖም ክብለኩም ይደሊ። ክሳብ ዝኾነ ይኹን መፍትሒ ክሳብ ዝርከብ ማለት እዩ። እቲ ኣብኡ ዘሎ ጥንኩር ዝበሃል ኩነታት ክሳብ ዝሕለፍ ዘይሕለፍ ነገር የለን። ኩላትና ድምፂ ምዃን ከይንርስዕ ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ሰላም።